ናብታ ካልእ ከይሰገርና፣ ብወግዒ ፕሬዚደንት ኢሳያስ ይኹን መንግስቲ ኤርትራ መልሲ ዘይምሃቡ፣ እቲ ምኽንያት ፋይናል ኮንፈርሜሽን ወይ እውን እታ ናይ መወዳእታ ምፍርራማ ገለ ዝጎደላ ነገር ስለ ዘሎ ድዩ? ምኽንያቱ ሓደ ካብቲ ሰብ ኤርትራ a little bit of ትዕቢት ይመስል። ኣሜሪካ ብብዙሕ መንገዲ ጽቡቕ ጌስቸር፣ ጽቡቕ ዝኾነ ገጽ እናርኣየትን ጽቡቕ ዝኾነ ምልክታት እናርኣየትን ከላ፣ ብኤርትራ ግን ሬሲፕሮኬት ይገብሩ የለውን። ስለዚ ኣብ ኤርትራ ዘይበርሃሎም ስለ ዘሎ ዝብል፣ እስከ እዚአን ክትበርሃለይ ዝደልያ ካ እንታይ ኣላ? እቲ መድረኽ ተሓዋስ እንድዩ ዘሎ። እቲ ናይ ኣብ ወሽመጥ ሕርሙዝ ዘሎ ኩነታት በሎ፣ ኣብ ከባቢ ቀርኒ ኣፍሪቃ እውን ቅድሚ እቲ ኩነታት እውን እንተኾነ፣ ሕጂ እውን እንተኾነ፣ very very እቲ ሙቐት ስላዕሊ እዩ ዘሎ። ብዙሕ ነገራት ዝንቀሳቐስ ኣሎ። ጉዳይ ናይ ሱዳን፣ ኢትዮጵያ፣ ብዙሕ ነገራት ኣሎ። ሕጂ ብዙሕ ሰብ፣ ብፍላይ እቶም ነዚ ናይ ኤርትራ ጽቡቕ ዘይደልዩ፣ እንታይ ዓይነት ኮንክሉዥን ወይ እውን ናበይ ከጸግዕዎ ይፍትኑ? Just because ኣብ ኢራን ኩናት ስለ ተላዕለ እያ ኤርትራ፣ ኣሜሪካ out of nowhere መጽያ፣ ካብ ዘይነበረቶ መጽያ ምስ ኤርትራ ዝምድና ቀይራ፣ ሴኩሪቲ ናይ ባሕሪ ስለ ዘገድሶም ዘሎ፣ በይዝ ስለ ዝደልዩ ዘሎ፣ ብላብላ ናብ ኤርትራ መጽዮም ሃንደበታዊ ውሳነ ዝገበሩ ገይሮም ፍሬም ክገብርዎ፣ ከምኡ ዓይነት ስእሊ ክእትዉ ይፍትኑ ኣለዉ። ክንዲ ምንታይ እዚ ነገር እዚ በዚ ሕጂ ዘሎ ኩነታት ተጸልዩ፣ ክንዲ ምንታይ ካብ ድሕሪ መጋረጃ ፕሬዚደንት ኢሳያስ ካብ መወዳእታ ናይ ዝሓለፈ ዓመት ጀሚሩ ምስ ኣሜሪካ ይራኸብ ከም ዝነበረ እቲ ዎል ስትሪት ጆርናል ጠቒሱ ነይሩ። ስለዚ እዚ ማለት ወይ ኤርትራ ምስ ኣሜሪካ ብድሕሪ መጋረጃ ትራኸብ ከም ዝነበረትን እቲ መስርሕ ንነዊሕ ዝተሰርሓሉ ምዃኑ በቲ ንርኢ። በዚ ግን ስለዚ ክንዲ ምንታይ ሃንደበታዊ ውሳነ ክኸውን ይኽእል፣ ወይ እውን እዚ ናይ ሕጂ ዘሎ ኩነታት ክንዲ ምንታይ ደፊእዎ ኸውን፣ ክንዲ ምንታይ ከ ንነዊሕ እዋን ብድሕሪ መጋረጃ ዝተሰርሓሉ እዩ? ምኽንያቱ ንነዊሕ ዝተሰርሓሉ